قدم حجي بوزح زي قادوا زنبره هاجرات جبص تركن ابزوانا مونغو ايثيوبيان سوماليان زولو دبلوماسيا وطري ان غدده ابز مصالو زولو اوان سبا سلطانن بزعبا اب افريقيا زولو كونتات بفلاي دما اب كم ليبيا كوم دما غوداي سومالا ملكيتهم زاتيوم مهلاوم تغاليصو منستري وصاي غودايات جبص بمنغد علاو ناي محبراو غصات انترنت حسابات غيرو زرغيحو اب زولو صحف اتيا مونغو سبا سلطان جبص تركن تغيرو زولو زرب اب قرنا افريقان زوبا قيح بحر زتكوره كم زنبره يغاليصو اب تزرب جبصي بتحاغازي منستر غودايات وصاي جبصي ايهاب عواد كتوكلن كلا ترك دما اب منستر وصاي غودايات تركي وانا دايركتور مبرقاون دوبن افريقيا اليف اولغانيا توكيلا منستر غودايات وصاي جبصي اوصيو اب زلو مغلصي كلتين وغنات اب صتان مرغان زهلو منغدتات زوبا قرنا افريقيا اب ناي حبار مرغصن مرردان كم زبصحو از دما مسمر قيح بحر كم قدمو نمراخب وحس زخونلو منغدي منداي زتقالل مخانو تغاليصو تركن جبصن اب قرنا افريقان قيح بحرن حبراوي علاماتاتن نمعوات ببوزح درجاتات متحبار كحيلاين كبلون منستر غودايات وصاي جبص زحبره خوينو سومال نشبران مكات هاغراو سراويتان مهناص اندما ابت غبر صعري كدغفاتا سماميعن مهلاون ون حبيران كم زفلت تركن جبصن اب غوداي سومال كلتي ان منغس سومال زدغفا خوينان تركيا مقادشو حيلتا سومال تعلملو مدبر كهلوان كله ندادن غازن اتزهسس حداش مركب دما اب زقرب اوان سديدان يرايا جبص بوغنا مس سومال زلوا مركبات دحرتي مس ኢትዮጵያ ዝተፈጥሮ ወጥሪ መሪሳ ከተحيلو ዝተራእየት ኮይና ኣብዚ መጽ ዘሎ ዓመተ 2025 በህብረት አፍሪቃ ናብ ሶማል ኣብ ዘላኽ ዓቃብ ሰላም ድማ ሰራዊታ ንምልኣኽ ድሌት ከም ዘለዋ ዕላው ገይራያ ግብጽ በተወሰኸ ሶማል ናይ ወታደራዊ ምትሕባር ሰምዕ በመፈረም ክልተ ጊዜ ናብታ ሃገር ሓንሳብ በነፈርቲ ሓንሳብ ድማ መርከብ ኣጽዋራት ሰዲዳ ትፈልጥያ ሕጂ ግብጽ ምስታ ደጋፊት ሶማል ምዃናት ትፍለጥ ቱርኪ ኣብ ዞባ ቀርና አፍሪቃ ኣብ ረብሓታትን ምትሕባር ዝገብራሉ መንገድታት ኣመልኪታ ዘትያ ያዘላ ካብ ኢትዮጵያ ክወጽእ ዝደልዩ ኤርትራውያን ንመውጽእ ቪዛ ካብ ዓቕሞም ንላዕሊ ገንዘብ ይሕተቱ ምህላዎም ጠሪዖም ኣብቲ ብድምፂ ኣሜሪካ ተዘርጊሑ ዘሎ ሓበሬታ ኣብ ኣዲስ ኣበባ ዝርከቡ ኤርትራውያን በጀካቲ ዝካየድ ዘሎ ጽዑቕ ገፋ ካብቲ ሃገር ክወጽእ ዝደልዩውን በርከት ዝበለ ልዕሊ ዓቕሞም ዝኾነ ገንዘብ ይሕተቱ ምህላዎም ዘድማ ብሕጋዊ መንገዲ ካብቲ ሃገር ንምውጻእ ንዝፍትኑ ብዙሓት ኤርትራውያን ብድሆ ኮይንዎም ምህላው ተገሊጹ ነዚ ጉዳይ ኣመልኪቶም ርእይቶም ዝሃቡ ኤርትራውያን እቲ ንኤግዚት ቪዛ ዝሕተት ዘሎ ክሳብ $4,000 ዝበጽሕ ዋጋ ዝተጋነነ ከም ዝኾነን መንግስቲ ኢትዮጵያ ድማ ነዚ ጉዳይ ኣቓልቦ ክህቦን ጻውዒት እዮም ኣቕሪቦም ዘለዉ እዚ ከምዚ ኢሉ እንከሎ ድማ ኣብ ኣዲስ ኣበባ ቅድሚ 2 ሰሙን ዝጀመረ ገፋ ኤርትራውያን ይቕጽል ከም ዘሎ ተሓቢሩ እቲ ገፋን ኤርትራውያን ጥራይ ዘነጻጸረ ምዃኑ ዝገለጹ ነበርቲ ከምዚ ዓይነት ገፋ ክካየድ እዚ ናይ መጀመርታ ከም ዘይኮነ ሓቢሮም እቲ ገፋ ከዓ ንኤርትራውያን ዘነጻጽረ ኢሎም ዝገለጹሉ ምኽንያት እቲ ገፋ ኤርትራውያን ብብዝሒ ኣብ ዝንቀሳቐሱሉ ከባቢታት ብፍሉይ ይካየድ ብምህላው እዩ እንተኾነ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዘይሕጋዊ ንግዲ ሸርፍን ካልእን ዝተዋፈሩ ናይ ወጻኢ ዜጋታት በስቕታ ክዕዘቦም ከም ዘይኮይኑ ንባይቶ እቲ ሃገር ኣብ ዝሃቦ መግለጺ ይካየድ ምስ ምህላው እቲ ኤርትራውያን ዘነጻጸረ ገፋ መስኡ ዝተሓዝ ከም ዝኾነ ይግለጽ ኣሎ ዝበዝሕ እዋን ኣብቲ ገፋ ሕጋዊ መንበሪ ፍቃድ ዘይብሎም ኣብ ትሕቲ ቀይዲ ይኣትዉ እኳ እንተኾኑ ኣብ ገለ ግዝያት ግን ዋላውን ሕጋዊ መንበሪ ፍቃድ ዘለዎም ኣብ ትሕቲ ቀይዲ ኣትዮም ከም ዝፈልጡ ጸብጻባት ይሕብሩ بزواوي دايركتور ودب تمرتي سنة فلتاتن بهالن وي يونسكو ام مبرقاو افريقا ميس لويز هاتاوسن دايركتور زواو بيت صحفات اغلغلوت حابريتا ساندرا ماكاريان زقوما لؤخ ودب حبرات هاجرات مزتفلالي سبب سلطان ايرترا ركب اكايدو اتلوخ بعسر تغلتن عسر سلستن حدار مس منستر قدايات وصا ايرترا عثمان صالح منستر فاينانسن هاجراو لمعاتن دكتور جرجيس تغلي ميكائيل كومون مس كوميشنر بهالن سبورتن امباسادر زمده تغلي عمدن فعل كل التعوز مدناتات كمزت ተገሊጽ ኣሎ ምስ ሚኒስትር ዑስማን ሳልሕን ዶክተር ገርጊስ ተኽለ ሚካኤልን ኣብ ዝተገብረ ርክባት ኤርትራ ጥንታዊ ታሪኽ ዘለዋን ኣካል ኣብ ቀርኒ ኣፍሪቃ ዝፈልቁ ጥንታውያን ስልጣነታት ከም ዝኾነት እንትኾነ በሰንኪ መግዛእቲ ዝዓበየ ክፋል ጥንታዊ ጸጋታታ ከም ዝተዘምተ ኣካል ባህላዊ ወርሻ ዝኾነ ኣሰራትን ሓድግታትን ንምዕቃብ ድማ መንግስቲ ምስ ውድብ ትምህርቲ ስነ ፍልጠትን ባህልን ሕቡራት ሃገራት ክሰርሕ ቆርብ ምዃኑ ተገሊጽ ኣሎ ኣብቲ ምስ ኣምባሳደር ዘመረ ተኽለ ዝተገብረ ዘተ ድማ ባህላዊ ወርሻ ንምዕቃብን ህጹጽ ጽገና نزدليو هنصاتات نمكنخانن حدشت كوعتا أسرات نمكيادن دلدولن قصالن ركبات نمعبالن بحبار نمسرح مردا تبصيحو اتنا ودو حورات هاجرات لؤخ بتوساخي مس منستر زينا إرترا يمانا قبر مسقلون تماساسالي ركب كم زكايده تغليص الله
ኣብ እስራኤል ኣብ ዝሓለፈ ኣዋርሕ ኣብ መንጎ ኤርትራውያን ደገፍትን ተቃወምትን ድሕሪ ዘጋጠመ ግጭት ኣብ ትሕቲ ቀይዲ ዝኣተው ብርከት ዝበሉ ደገፍቲ ናይቲ ኣብ ኤርትራ ዘሎ መሪሕነት ካብ ቤት ማእሰርቲ ንመውፅኦም ኤርትራ ብመንገዲ ኣብ እስራኤል ዝርከብ ኤምባሲ ኣጌራ ከባቢ $23,000 ወይ ድማ ብናይ እስራኤል 84,000 ሸከል ከም ዝኸፈለት እዚ ድማ መርመራ ይግበረሉ ምህላው ተገሊጹ። የድት ኣህሮኖት ትበሃል ወይ ድማ ብዋይኔት ዝብል ኣሕጽሮተ ቃል ተፈለጥ ፍልጥ እስራኤላዊት ጋዜጣ ብዛዕባ እዚ ጉዳይ በጽሒና ኣሎ ኣብ ዝበለቶ ሰነድ ሰፊሩ ኣብ ዘሎ ሓበሬታ ኣመልኪታ ዘርጊሓቶ ኣብ ዘላ ጸብጻብ መንግስቲ ኤርትራ 84,000 ሸከል ደገፍቱ ካብ ቤት ማእሰርቲ ንመውጻእ ከፊሉ ክትብል እንከላ እዚ ግን ኣብዚ እዋን ኣዘራቢ ኮይኑ መርመራ ይግበረሉ ምህላው ጽሒፋላ። እታ ማዕከን ኣብ ጸብጻባ ቀጺላ ኣብዚ ዓመት ኣብ ዝተፈላለዩ እዋን ኣብ ተልኣፊፍ ኣብ መንጎ ደገፍትን ተቃወምትን ናይቲ ኣብ ኤርትራ ዘሎ መሪሕነት ግጭት ድሕሪ ምልዓሉ ከምኡ ድማ 9 ሰባት ተቐቲሎም ልዕሊ 100 ድማ ኣደዳ መቁሰልቲ ድሕሪ ምዃኖም ፖሊስ መርመራ ጀሚሩ ብርክት ዝበሉ ካብ ደገፍትን ተቃወምትን ኣብ ቤት ማእሰርቲ ከም ጸንሑ መንግስቲ ኤርትራ ድማ ብመንገዲ ኣብ እስራኤል ዝርከብ ኤምባሲኡ ገይሩ ነቶም ደገፍቲ ካብ ቤት ማእሰርቲ ንምውጻእ ናይ ወሕስ ገንዘብ ከም ዝኸፈለ እዚ ዕላዊ ዝኾነ ድማ ኣብ ዝሓለፈ ወርሒ 9 ኤምባሲ ኤርትራ ኣብ እስራኤል እቲ ደገፍቲ ንምውጻእ ዝኸፈሎ ናይ ወሕስ ገንዘብ ክምለሰሉ ሕቶ ድሕሪ ምቕራቡ ከም ዝኾነ እቲ በጽሒዋ ዘሎ ሰነድ ከም ዝሕብር ገሊጻላ። ይኹን እምበር በዓል መዚ ኢሚግሬሽንን ህዝቢ እስራኤል እቲ ወሕስ ዝኸፈለ ኣካል መንግስቲ ኤርትራ ምዃኑ ምስ ፈለጠ በቲ ፍጻመ ተገሪሙ ነቲ ናይ ወሕስ ገንዘብ ንኤምባሲ ኤርትራ ምምላስ ከም ዝኣበየን እቲ ጉዳይ ናብ ቤት ፍርዲ ኣብ ዝኸደሉ እዋን ድማ ፈራዳይ እቲ ብኤምባሲ ኤርትራ ዝቐረበ ወሕስ ዝኸፈልክዎ ገንዘብ ይመለሰለይ ዝብል ሕቶ ክሳብ እቶም ኣብቲ ግጭት ዝተሳተፉ ንሱ ብወሕስ ዘውፅኦም ካብቲ ሃገር ዘይወፁ ሕቶኡ ከም ዘይምለስ ውሳነ ከም ዘሕለፈን ኣብ እስራኤል ድማ ክሳብ ሕጂ ክነብሩ ንምንታይ ተፈቒድሎም ኣሎ ዝብል ሕቶ እውን እቲ ፈራዳይ ከም ዘቕረበ እዛ ማዕከን ኣብ ጸብጻባ ጽሒፋላ። እዛ ማዕከን ቀጺላ እቲ ፈራዳይ ኣብ ጉዳይ ሓደ ብኤምባሲ ኤርትራ ቤት ማእሰርቲ እንከሎ ደገፍ ዝግበረሉ ዝነበረ ኣብ ትሕቲ ቀይዲ ጸንሐ ውልቀ ሰብ ኣመልኪቱ ዝሃቦ መግለጺ እውን ዘርጊሓ ዘላ ኮይና እቲ ፈራዳይ ከዓ ቃል ብቃሉ ከምዚ ኢሉ ኤምባሲ ኤርትራ ነቲ ተኣሲሩ ጸንሐ ናብ ሃገሩ ንኽምለስ ክሕግዞ ይግባእ። ምክንያቱ ብውልቁ ኣብ ቤት ማእሰርቲ እንከሎ ዝሕግዞ ዝነበረ ንስዮ ኣብ ግጭት እውን ንዕኦም ክድግፍ ክብል ተሳቲፎ። ኣብዚ እዋን ሓደ ብሩህ ኮይኑ ዘሎ ነገር ድማ ኣብ ናይ ቤት ፍርዲ መጋባእያታት ከምኡ ድማ ምስኡ ኣብ ዝተገብረ ዝርብ ናብ ሃገሩ ንኽምለስ ዝኾነ ዝዕንቀፎ ነገር ዘየለ ምዃኑ እዩ። ኣብ እስራኤል ዝጸንሐሉ ምክንያት ከዓ ብሩህ ኣይኮነን። እዚ እሱር ምስ ናይ ምስጓግ ሕግታት እስራኤል ካብ እስራኤል ምስ ወፀ ኤምባሲ ኤርትራ እቲ ንዋሕስ ዝኸፈለ ገንዘብ ክምለሰሉ ክሓትት ይኽእል ብምባል ውሳነ ዘለዎ መግለጺ ከም ዝሃበ ሓቢራላ። ብጀካ እውን እዛ ማዕከን ኣብቲ ረኺባቶ ዘላ ሰነድ ዘሎ ሓበሬታ ከም ዘነጽሮ መንግስቲ ኤርትራ ካብ 2018 ጀሚሩ ኣብ ትሕቲ ቀይዲ ዝኣተው ኣብ ዝተፈላለየ ግጭት ዝተሳተፉ ደገፍቲ ናይ ወሕስ ገንዘብ ክኸፍል ከም ጸንሐ ክጥቀስ እንከሎ ሰበስልጣን እስራኤል ነቲ ናይ ወሕስ ገንዘብ ብወገን ኤርትራ ክኸፍል ንምንታይ ተቐቢሎም ግን ብሩህ ከም ዘይኮነ ዘለውን ሓቢራ። ይኹን እምበር ሚኒስትሪ ፍትሒ እስራኤል ብዛዕባ እዚ ብወገን መንግስቲ ኤርትራ ዝተኸፍለ ናይ ወሕስ ገንዘብን ካብ ቤት ማእሰርቲ ዝወጹን ሓበሬታ ከም ዘለዎን ኣብ እስራኤል ገበን ዝፈጸሙን ንሃገሮም ተመሊሶም ድማ ዝኾነ ጸገም ክመጾም ኣይክእሉን እዮም ዝበሃሉ ንምስጓግ ብዝምልከት ድማ ይዘራረብ ምህላው ገሊጻላ። እቲ ዝርብ ኣብ መንጎ በዓል መዚ ህዝብን ኢሚግሬሽንን እስራኤል፣ ሚኒስትሪ ወጻኢ ጉዳያት፣ ፖሊስ እስራኤል፣ ሚኒስትሪ ሃገራዊ ድሕነት ከምኡ ድማ ሚኒስትሪ ፍትሒ ይካየድ ምህላው ተገሊጹ። ክሳብ ሕጂ ግን ዝኾነ ዝተወስደ ውሳነ ከም ዘየለ እዛ ማዕከን ሓቢራላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።